እዚ መደብ ሓንቲ ዓለም እዩ። ኣብዚ መደብ ብፍሉጥ ጸሓፋይ መምህር ኣማኑኤል ሳህለ ዝተጻሕፉ ጽሑፋት ናባኹም ነቕርበሉ ሰሙናዊ መደብ እዩ። ክቡራት ተኸታተልትና፣ ነዚ መደብ ንምክትታል ወትሩ ሰንበት ናይ ንግሆ ሰዓት 11 ቅድሚ ቀትሪ ቆጸራኹም ምስ ሃርሞኒ ሜድያ ይኹን። ኣቕራቢ እዚ መደብ ንያት ሚካኤል እየ። ሰናይ ምክትታል። ዘረባን ቁም ነገሩን። ሰብ ኣብዛ ዓለም ምስ መጸ ይዛረብ ከም ዘይነበረ ምሁራን ይሕብሩ። ከም ናይ ኣህባይ ድምጺ ስባ ነይርዎ ይኸውን። ግን እዚ ብህለት እዚ ሓሳቡ ብምሉኡ ንምትሕልላፍ እኹል ኣይነበረን። ስለዚ ወዲ ሰብ ንኹሉ እቲ ዝደልዮ ነገራትን ዝሓስቦ እማመታትን ብተግባር ጥራይ እዩ ዝፍጽሞ ወይ ዘርእዮ ዝነበረ። ድሕሪ ሚልዮናት ዓመታት ክዛረብ ምስ ጀመረ ግን ነቲ ተግባራቱ ብዘረባ ተክኦ። ግብሪ ወሓደ፣ ዘረባ በዝሐ፣ በዓል ጉዳይ ረብረበ። ብፍላይ እቶም ኣብቲ ግዜ እቲ ዓቕሚ ዘይነበሮም ሰባት ወይ ብፍላይ ኣንስትን ቆልዑን ዘረባ ከብዝሑ ግድን ነበረ። ተንኮል ክፍሕሱ ዝሓድሩን ሕልና ዘይብሎምን ግን ዘረባ ከውሕዱ ደኣ ጀመሩ። እንተተዛረቡ ድማ ትልምታቶም ንምሽፋን ነበረ። ዘመናት እናሓለፈ ምስ ከደ፣ ወዲ ሰብ ነቲ ውሽጣዊ ሓሳባቱን ተንኮላቱን ብዘረባ ገይሩ ሸፋፈኖን ኣጌጾን። በዚ መሰረት እዚ፣ ወዲ ሰብ ንዘረባ ዝጥቀመሉ መልእኽቲ ንምትሕልላፍ እኳ እንተኾነ፣ መብዛሕትኡ ግዜ ግን ነቲ ድሌታቱ ከተግብር ስለ ዘይክእልን ስለ ዘይደልን፣ ነቲ ውሽጣዊ ድራኼታቱ ንምሽፋን እዩ። በዚ መሰረት እዚ፣ ብሓፈሻ፣ እቲ ወዲ ሰብ ከውጽኦ ዝውዕል ዘረባ ዳርጋ 90 ሚእታዊት ስምዒታቱ ኣብ ምሽፋንን ኣብ ታህዲድን እተሰረተ እዩ እንተበልና ምግናን ኣይኮነን። ነቲ ምሉእ መዓልቲ ክዛረቦ እትውዕል ንዓኻ ድማ ውርዙይ ኮይኑ ዝረኣየካ ዘረባ ብቴፕ መሊእካ እንተትሰምዖ፣ ካብቲ ፍርኡ እቲ ሓሰሩ በዚሑ ምረኸብካዮ። ካብቲ እትዛረቦ እትውዕል 25 ሚእታዊት ብዛዕባ ሕማቕ ናይ ሰብ፣ 5 ሚእታዊት ብዛዕባ ጽቡቕ ናይ ሰብ፣ 25 ሚእታዊት ብዛዕባ ጽቡቕ ናትካ፣ 5 ሚእታዊት ብዛዕባ ሕማቕ ናትካ፣ 29 ሚእታዊት ብዛዕባ እተበደልካዮ፣ 1 ሚእታዊት ብዛዕባ ዝበደልካዮ፣ 10 ሚእታዊት ሃጠውቀጠውን በለካ ለኽዓካን ምዃኑ ክትግንዘብ ይግባኣካ። ስለዚ ሓደ ሓደ ግዜስ ትም ብምባልካ ቁም ነገር ትገብር ከም ዘለኻ ክትዝክር ይግባእ። እንታይ ገደሰካ ሳንቡእካ ትቖስል፣ መልሓስካስ ንኸንቱ ትርብርብ። እንግሊዛውያን ክምስሉ ከለዉ ትም ምባል ወርቂ እዩ ይብሉ። እቲ ቅዱስ መጽሓፍ እውን ብወገኑ ከምዚ ይብል፣ ሰብ ዝዛረቦ ዘበለ ዘይጠቅም ኩሉ ቃል ብመዓልቲ ፍርዲ ጸብጻብ ክህበሉ እዩ። ንበለካ ለኽዓካስ እንታይ ጸብጻብ ኮን ትህበሉ ትኸውን? ኣብ ዓለም ካብቲ ጽን ኢሉ ዝሰምዕ እቲ ክዛረብ ዝደሊ ይበዝሕ። ስምዑኒ፣ ኣነ እየ ነቲ ኩነታት ዝፈልጦ፣ ምስጢራት ንዓይ እዩ ተጋሂዱለይ። ኣነ እየ ነቲ ሓቂ ሒዘያ ዘለኹ፣ ኣነ እየ ዝመርሓኩም፣ ኣነ እየ ፈላጥ፣ ካባይ ጥበብ ተማሃሩ፣ ወዘተ። ሓደ መዓልቲ ሓደ ለፍላፊ ምስ ሞተ፣ እቲ ቀንዲ ዓርኩ ተጸዊዑ ቀረበ። "እዚ ዓርከይሲ ብሓቂ ሞይቱ?" ሓተተ። "እወ፣ ጸቕጢ ደሙ ተዓቂኑ ባዶ ኮይኑ ተረኺቡ። ትርግታ ልቡ ተዓቂኑ ምንም ኣይነበሮን" በልዎ። ሽዑ እቲ ብጻይ፣ "ትርግታ መልሓሱኸ ዓቂንኩምዎ ዶ?" ብምባል ሓሳብ ኣቕረበ ይበሃል። እታ እስትንፋሱ ኣብ መልሓሱ ከይትህሉ ብምስጋእ ዶ ይኸውን? ኣብ እንዳ ሜስ ወይ እንዳ ስዋ ኣቲኹም ትፈልጡ ዶ? ካብቲ ዝሰምዕ እቲ ዝዛረብ ይበዝሕ። ኩሉ ኣፉ ከም ዝሃቦ እዩ ዝዛረብ፣ ኣርቤርቶ ዝበሃል የለን። ንምዃኑ እቶም ተዛረብትስ ኣለዉ ክበሃሉ ይኽእሉ ዶ? እቲ ዝዛረብ ዘሎ ጌሶ፣ እቲ ዝሰምዕ ዘሎ ድማ ጌሶ እዩ እሞ፣ ትም ኢልካ ምዕዛብ ይሓይሽ። ይኹን እምበር፣ እቲ ብዙሕ ዝዛረብ ሰብ ገለ ጸገምስ ኣለዎ። እረ ገሊኦምስ ጣውላ እናወቕዑ እዮም ዝዛረቡ፣ መከረኛ ጣውላ። ሓደ ተረካቢ ዘረባ ዝፈቱ ሰብ ከምዚ ክብል ሰሚዐዮ። "ናይ ኣይተ እከለ ናይ ቤት ጽሕፈት ጣውላስ ክንደይ ኮን ትተርር?" እንሆ ንዓኣ እናዘበጠ ካብ ዝዛረቡ ካልኣይ ዓመቶም ሒዞም። ብኣውሊዕ ግዲ ተሰሪሓ ኮይናስ ጸኒዓ ትነብር ኣላ። ናይ ገሊኡ ኣብያተ ጽሕፈት ጣውላ ክድንግጸሉ እዩ ዝግባእ። ብኣንጻሩ ግን በቶም ዘረባ ዘይክእሉን ጉድለት ስነ መጎቶም ብዓውዓው ዝትክእዎን ሰባት ክድሰቕ ውዒሉ ገለ ዘይከውን፣ በቲ ምድልዳሉን ምጥንካሩን ክምስገኑ ይግባእ። ነቲ ብልሳን ከተሓላልፍዎ ዘይክእሉ ኢድ ወሲኾምሉ ማለት እዩ። ቁም ነገር ዘይብሉን ድኹምን ዘረባ ብልዕል ዝበለ ድምጺ ክስነ ግድን እዩ። እንተኽኢልካ ነቲ ዓውዓው ኢሉ ዝዛረብ ሰብ ጽን ኢልካ እሞ ስምዓዮ፣ ድሕሪ ቁሩብ ግዜ ይዓፍር ከም ዘሎ ክፍለጦ እዩ። ሰጋእ እውን ክብል እዩ። ብሓጺሩ ከም መንደቕ ኩኖ፣ እቲ ዘረብኡ ድማ ኣባኻ በጺሑ ተራጺሙ ናብኡ ክምለስ እዩ። እቲ ዘገርም ግን እቲ ሃላው ሰብ ክትኮልፎ ምስ እትፍትን እዩ ዘረብኡ ክቕጽል ዝደሊ። ቁም ነገር እየ ዝዛረብ ዘለኹ መስለኒ። በዚ ምኽንያት እዚ ኸኣ እዩ ክኾልፈኒ ዝደሊ ዘሎ ክብል ዝብል ግጉይ ርድኢት ስለ ዝሰርጾ ዘረብኡ ብቐጻሊ የንጎድጉዶ። ነዚ ግን ፈውሲ ኣለዎ። ምናልባት ዘይትሰምዖ ዘለኻ መሲልዎ ስለ ዘህተፍትፍ ጽን ኢልካ ስምዓዮ እሞ ወይለይ ይሰምዓኒ እዩ እባ ዘሎ ብምባል በቲ ኮንቱ ዘረብኡ ከይተመዝኖ ስለ ዝፈርህ ነቲ ዘረብኡ ባዕሉ ከቋርጾ እዩ። ዘረባ ግን ብልሳን ጥራይ ኣይኮነን ዝመሓላለፍ። ኣካላትና እውን ብወገኖም ይዛረቡ እዮም። ኣፍና፣ ኣዒንትና፣ ኣእዳውና፣ ርእስና፣ ናይ ገጽና ጭዋዳታት፣ ሕብሪ ገጽና ኩሉ ይዛረብ እዩ። ንሓደ ቅንዕና ዘይብሉ ሰብ ክዛረብ ከሎ ቀው ኢልካ ጠምቶ እሞ ናይ ውሽጡ ትምርምሮ ዘለኻ ግዲ ዝመስሎ ኮይኑ ሰጋእጋእ እዩ ዝብል። ኣካላዊ ቋንቋ ግን መብዛሕትኡ ግዜ ኣብ መንጎ ፍቑራት እዩ ዝረአ። ፍቑራት ካብ ብልሳኖም ንላዕሊ ብኣዒንቶምን ብገጾምን መልእኽቲ የመሓላልፉ። ብሓፈሻዊ ኣዘራርባ እቲ ኣዝዩ ቁም ነገር ዘይብሉ ዘረባ ኣብ መንጎ ፍቑራት ዝካየድ ዘረባ እዩ ይበሃል። እቲ መልእኽቲ ግን ይተሓላለፍ እዩ። ሽዑ እቲ ልቢ ስለ ዝዛረብ እቲ ኣፍ ትም ኢሉ እዩ ዝልፍልፍ። ዝኾነ ሰብ ክዛረብ ከሎ ወይ ትም ክብል ከሎ መልእኽቲ እዩ ዘተሓላልፍ ዘሎ። ትም ምባል ንርእሱ ዓቢ መልእኽቲ እዩ። ንሓደ ዓውዓው እናበለ ሞኽ ዘበለካ ሰብ ኣብ ክንዲ ብዱላ ብስቕታ ክትሃርሞ ትኽእል ኢኻ። ኣይመዘናይን ወይ ኣይመዛርብተይን ኢኻ ኢኻ ትብሎ ዘለኻ። ናይ ዱላ ስምብራት ንሳልስቲ ጥራይ ክጸንሕ ከሎ፣ ናይ ስቕታ ዱላ ግን ንኣዋርሕ እዩ ዝጸንሕ። ሓደ ካብ ናይ ጽን ኢልካ ምስማዕ ኣገዳስነት፣ ሓሳባት ንምህላልን ኣብቲ ዘድሊ እዋን ድማ ከቢድ መሳርያኻ ንምትኳስ ስለ ዝሕግዝ እዩ። ንሓደ ዓውዓው ዝብል ሰብ ትም ኢልካ ስምዓዮ፣ ኣዋህልል። ነቲ ድኽመታቱን ዝንቡዕ ስነ ምጎቱን ኣብ ኣእምሮኻ መዝግቦ። ንሱ ግን ጽቡቕ ዘሎ መሲልዎ ብቐጻሊ ክልፍልፍ እዩ። ሃለውለው ከብዝሕ እዩ። ጠያይቱ ተኩሱ ምስ ወደአ፣ ሽዑ ኣብ ሓደ ህሞት ዘረባኻ ኣዝንበሉ። ተዓኒዱ ክተርፍ እዩ። ገለ ሰብ ከኣ ኣሎ ኣምላኽ ዘይዓደሎ ግዲ ኮይኑ፣ ዘረብኡ ከም ሕንዚ ዝነድፍ። ክልተ ዘረባ እንተ ተዛረበ፣ እታ ሓንቲ ዕረ፣ እታ ሓንቲ ከኣ ጥራይን። ኣብ ዘይሕማምካ ከየብጽሓካ ከሎ ነዚ ሰብ እዚ ረሓቆ። ይኹን እምበር፣ ነቲ ብሕልንኡ ተረቲዑ ከሎ ደድሕሬኻ እናኸደ ዝህውኸካ ሰብ፣ ይርዳእካ እንተበልካዮ ኣየኽፍእን። ኣይበደልካዮን። ንሱ ቆይቂ ለሚኑ፣ ንስኻ ድማ ከም ለማናይ ይርዳእካ ኢልካዮ። ሓደ ብጻየይ ከምዚ ክብል ጽቡቕ ትምህርቲ ምሂሩኒ። ካብቲ ጣውላ እናሃረመ ዓው ኢሉ ዝዛረብ ዘይኮነስ፣ ካብቲ ጽን ኢሉ ዝሰምዕ እሞ ግን ደሓር ቀስ ኢሉ ዘረባ ዝድርቢ ሰብ ደኣ ተጠንቀቕ። ነቲ ዓውዓው ኢሉ ዝዛረብ ሰብ ቁም ነገር ስለ ዘይብሉ ግዲ ኣይትግበረሉ። ነቲ ጽን ኢሉ ዝሰምዕን ብዙሕ ዘይዛረብን ሰብ ግን በቲ ዘረባኻ ሒዙ ኣብ መውጽኢ ዝስእነሉ ኣንጎሎ ከየጸግዓካን ከየሰራጥየካን ብማለት ተጠንቀቐሉ ደኣ።